ዳግማይ ሰላምታና ይብጻሕኩም። ከመይ ትሓድሩ ዝኸበርኩም ሰማዕትና? ዜና እንሆ። ብቐዳምነት ኣርእስተ ዜና። ኣብ ንኡስ ዞባ ማእከል ደንካልያ ተጠቃምነት ህዝቢ ኣብ ትካላት ጥዕና ክብ ከም ዝበለ ተገሊጹ። ኣብ ኣቑርደት ነበርቲ ሓዋጉ መስርሕ ጽገና ፕሮጀክት ማይ ክቀላጠፍ ጸዊዖም። ኣብ ንኡስ ዞባ ሞጎሎ ንደቂ ኣንስትዮ ሞያዊ ስልጠና ተዋሂቡ። ፕረዚደንት ዩክሬን ነበር ኣብ ልዕሊ ሩስያ ሓድሽ እገዳ ክግበር ጸዊዑ። ኢራን ንመጠን ናብ ኢራን እትልእኮ ባህርያዊ ጋዝ ክብ ከተብሎ ምዃና ኣፍሊጣ። ህዝቢ ንኡስ ዞባ ማእከል ዳንካልያ ተጠቃምነቱ ኣብ ትካላት ጥዕና ዝምስገን ምዃኑ ሓላፊ ትካል ጥዕና ኣብቲ ንኡስ ዞባ ኣቶ ኣሕመድ መሓመድ ሓቢሩ። ኣቐዲሙ ህዝቢ እቲ ከባቢ ኣብ ቀረብኡ ትካላት ጥዕና ይረክብ ስለ ዘይነበረ፣ ናብ ካልእ ከባቢታት ክንቀሳቐስን ልምዳዊ ፍወሳ ከዘውትርን ይግደድ ምንባሩ ዝጠቐሰ ኣቶ ኣሕመድ፣ ኣብ ዝሓለፈ ዓመታት ግን ሓንቲ ኮማዊ ሆስፒታልን ክልተ መደበራት ጥዕናን ሳላ ዝተዋደዳ፣ ህዝቢ ዝጸንሖ ንቕሓት በሪኹ ብግቡእ ይግልገለለን ከም ዘሎ ኣረዲኡ። ኣብ ኣገልግሎት ሕርሲ፣ ክንክን ቅድመ ሕርሲ፣ ክታበትን ስሩዕ መደባት ከባብያዊ ጽሬትን ዘሎ ንቑሕ ተሳትፎ ካብ ግዜ ናብ ግዜ እናዓበየ ይመጽእ ከም ዘሎ ብምሕባር ድማ፣ ምስ ምድንፋዕ ጎስጓሳት እቲ ተጠቃምነት መሊሱ ክብ ከም ዝብል ጽኑዕ እምነቱ ገሊጹ። ኣብ ኩለን ከባቢታት ዝካየድ ናይ ኣስተምህሮን ወለንታዊ ምኽርን ንጥፈታት ነቲ ዝወሃብ ኣገልግሎት ድርዒ ኮይንዎ ከም ዘሎ ዝገለጸ ኣቶ ኣሕመድ፣ ንዝበለጸ ኣገልግሎት ኣብ ዓቕሚ ሰብን ንዋትን ቆላሕታ ክግበር ብተወሳኺ ኣዘኻኺሩ። ነበርቲ ምምሕዳር ከባቢ ሓዋጉ ንኡስ ዞባ ኣቑርደት ዘለዎም ጸገም ጽሩይ ዝስተ ማይ ፍታሕ ክረክብ መስርሕ ጽገና ናይቲ ፕሮጀክት ክቀላጠፍ ጸዊዖም። እቶም ነበርቲ ንኤሪና ኣብ ዝሃብዎ ሓበሬታ፣ እቲ ጸገም ምስ ምብልሻው ናውቲ ጸሓያዊ ጸዓት ከም ዝተኸስተ ብምግላጽ፣ ብሰንኩ ርሑቕ ተጓዒዞም ጽሬቱ ዘይተሓለወ ማይ ክጥቀሙ ተገዲዶም ከም ዘለዉ፣ እዚ ድማ ጥዕናውን ማሕበራውን ጸገማት ኣስዒብሎም ከም ዘሎ ገሊጾም። እቲ ዕማም ልዕሊ ዓቕሚ ንኡስ ዞባ ስለ ዝኾነ ተደናግዩ ምጽንሑ ዝሓበረ ሓላፊ ቁጠባዊ ልምዓት ኣቶ ዘርኣብሩኽ ዑቕባስላሴ፣ ሕጂ ግን ዘድሊ መቃየሪ ኣቑሑ መጺኡ ስለ ዘሎ፣ ነቲ ናይ ምጽጋን መስርሕ ኣብ ዝሓጸረ እዋን ንምዝዛሙ ይስራሕ ከም ዘሎ ሓቢሩ። ኣብ 2003 ብምጥርናፍ 3000 ነበርቲ ዝቖመት ምምሕዳር ከባቢ ሓዋጉ፣ ካብ ከተማ ኣቑርደት ንሸነኽ ሰሜን 30 ኪሎ ሜተር ርሒቓ ትርከብ። ኣብ ዞባ ጋሽ ባርካ ንኡስ ዞባ መጎሎ ን25 ደቂ ኣንስትዮ ንሰለስተ ኣዋርሕ ዝቐጸለ ናይ ኢድ ስርሓት ስልጠና ተዋሂቡ። ዕላማ እቲ ስልጠና፣ እተን ደቂ ኣንስትዮ ኣብ ከባቢአን ዝርከብ ጸጋታት ተጠቒመን መነባብሮአን ዘመሓይሻሉን ናይ ስራሕ ዕድል ዝረኽባሉን ባይታ ንምፍጣር ከም ዝኾነ፣ ኣብ ሃገራዊ ማሕበር መንእሰያትን ተምሃሮን ኤርትራ ዞባ ጋሽ ባርካ ሓላፊ ፖለቲካን ውዳበን ኣቶ ማሪቆስ ግርማጽዮን ሓቢሩ። ብዘይካዚ፣ ሰልጠንቲ ንዝቐሰምኦ ሞያ ኣብ ግብሪ ንምውዓል ዝሕግዘን ወለድ ዘይብሉ ናይ 20,000 ናቕፋ ልቓሕ ንነፍሲ ወከፈን ከም ዝወሃበን ተፈሊጡ ኣሎ። ሰልጠንቲ ምስ ዝነብራሉ ከባቢ ዝሳነ ሞያዊ ስልጠና ምቕሳመን ከም ዘሐጎሰን ብምግላጽ፣ እቲ ዕድል ሰሪሐን መነባብሮአን ዘመሓይሻሉ ባይታ ዝፈጥር ስለ ዝኾነ ብዝለዓለ ክድፍኣሉ ኣዘኻኺረን። እዚ ከምዚ ኢሉ እንከሎ፣ ብሃገራዊ ማሕበር መንእሰያትን ተምሃሮን ኤርትራ ዞባ ጋሽ ባርካ ዝተወደበ ኣብ ህሉው መድረኽን ዕድላትን መንእሰያትን ተምሃሮን ዘተኮረ ርክብ ምስ ተምሃሮ ማእከላይን ካልኣይን ደረጃ ንኡሳን ዞባታት መጎሎን መንሱራን ተኻይዱ። ሓላፊ ፖለቲካን ውዳበን ሃማመተ ኣብቲ ዞባ ኣቶ ማርቆስ ግርማጽዮን ኣብ ዘመሓላለፎ መልእኽቲ፣ ተበጺሑ ዘሎ ናይ ሰላም መድረኽ ብፍላይ ንመንእሰያትን ተምሃሮን ዓጸፋ ሰሪሖም ተወዳዳርነቶም ንምዕባይን ኣፍራይነቶም ንምድራዕን ረዚን ሓላፍነት ዘሰክም ምዃኑ ተገንዚቦም፣ ንቑሕ ውዳቤኦም ኣሐይሎም ብናይ ሓባር ዕዮ ክግስግሱ ኣዘኻኺሩ። እዚ ድምጺ ሓፋሽ ኤርትራ እዩ። ፕረዚደንት ዩክሬን ፔትሮ ፖሮሸንኮ ሓድሽ ፕረዚደንት ኮይኑ ዝተመርጸ ቮሎዲሚር ዘለንስኪ ነቲ ንሱ ዝኽተሎ ዝነበረ ኣንጻር ሩስያ ዝቐንዐ ፖሊሲ ክኽተል ጸዊዑ። ሚስተር ዘለንስኪ ምስ ሃገራት ምዕራብ ብምትሕብባር ኣብ ልዕሊ ሩስያ ሓድሽ እገዳ ከጽንዕ እዩ ፕረዚደንት ፖሮሸንኮ ብ30 ሚያዝያ ኣተሓሳሲቡ። ዝሓለፈ ወርሒ ኣብ ዝተኻየደ ፕረዚደንታዊ ምርጫ 73 ሚእታዊት ብልጫ ድምፂ ብምርካብ ዝተዓወተ ቮሎዲሚር ዘለንስኪ ሃገሩ ምስ ሩስያ ዘለዋ ዲፕሎማስያዊ ዘይምቅዳው ናብ ንቡር ንምምላስ ክሰርሕ ከም ዝኽእል ተንተንቲ ይእምቱ። ይኹን እምበር ካብ ሃገራት ምዕራብ ብቐንዱ ድማ ካብ ኪዳን ሰሜን ኣትላንቲክ ኔቶ ጸቕጢ ክመጾ ከም ዝኽእል ብኣግኡ ተገሚቱ ኣሎ። ፍሉጥ ተዋሳኣይ ዝነበረ ወዲ 41 ዓመት ዘለንስኪ ኣብ መጀመርያ ወርሒ ሰነ ቃለ ማሕላ ክፍጽም ትጽቢት ይግበረሉ። ብመሰረት ሓበሬታ ሚኒስትሪ ጸዓት ኢራን መዓልታዊ ናብ ዒራቅ ዝስደድ መጠን ባህርያዊ ጋዝ ናብ 35 ሚልዮን ሜትር ኪዩብ ክብ ከተብሎ ምዃና ኢራን ኣፍሊጣ። እታ ሃገር ኣቐዲማ ናብ ዒራቅን ቱርክን መዓልታዊ 40 ሚልዮን ሜትር ኪዩብ ባህርያዊ ጋዝ ክትልእኽ ምጽንሓ ጸብጻባት የረድኡ። እዚ ሰደድ ጋዝ ናይ ምውሳኽ ውጥን ኣብ መንጎ ክልቲአን ሃገራት ንዘሎ ዲፕሎማስያውን ቁጠባውን ዝምድናታት ዘደፍዕ እኳ እንተኾነ ካብ ኣሜሪካ ተቃውሞ ክገጥሞ ከም ዝኽእል ግና ብኣግኡ ተገሚቱ ኣሎ። ኣብ ልዕሊ ኢራን ተደጋጋሚ እገዳታት ተጽንዕ ዘላ ኣሜሪካ ካብታ ሃገር ነዳድን ባህርያዊ ጋዝን ንዝዕድጋ ሃገራት እውን ክትእግድ ምዃና ተጠንቅቓ ኣላ። ምስ ኢራን ዘካይድኦ ንግዳዊ ንጥፈታት ከም ዘየቋርጻ ዝገልጻ ሓያሎ ሃገራት ድማ ካብቲ እገዳ ዝኽወል ሜላ የተኣታትዋ ምህላወን ተፈሊጡ ኣሎ። ፕረዚደንት ኢራን ሐሰን ሩሓኒ ኣብ ዝሃቦ መግለጺ እገዳታት ኣሜሪካ ብዘየገድስ ሃገሩ ሰደድ ነዳድን ባህርያዊ ጋዝን ደው ከም ዘይተብል ገሊጹ ኣሎ። ዝኸበርኩም ሰማዕትና ዜና ቅድሚ ፍጻሙ ኣርእስታቱ ክደግመልኩም። ኣብ ንኡስ ዞባ ማእከል ደንካልያ ተጠቃምነት ህዝቢ ኣብ ትካላት ጥዕና ክብ ከም ዝበለ ተገሊጹ። ኣብ ንኡስ ዞባ ቅርደት ነበርቲ ሓዋጉ መስርሕ ጽገና ፕሮጀክት ማይ ክቀላጠፍ ጸዊዖም። ኣብ ንኡስ ዞባ ሞጎሎ ንደቂ ኣንስትዮ ሞያዊ ስልጠና ተዋሂቡ። ፕረዚደንት ዩክሬን ነበር ኣብ ልዕሊ ሩስያ ሓድሽ እገዳ ክግበር ጸዊዑ። ኢራን ንመጠን ናብ ኢራን እትልእኮ ባህርያዊ ጋዝ ክብ ከተብሎ ምዃና ኣፍሊጣ። ዜና በዚ ይፍጸም።